حقኛን ኣብ ቅድሚ ኣምላኽ ዝበጽሕን ጾምን ጸሎትን እንታይ እዩ? ቁርስን ምሳሕን ምዝላል ድዩ? ቤተ ክርስቲያን ስለ ዝኣዘዘትና ርእስኻ ብጥሜት ምቕጻዕ እቲ ሓቀኛ ጾምን ጸሎትን እንታይ እዩ? ጾምን ጸሎትን ንክርስቲያናት እተዋህበ ኣዝዩ ሓያል ዝኾነ መሳርያ እዩ። ብዙሓት ክርስቲያናት እዚ ከይፈለጡ ከም ዝመጻሎም ይጾሙ። ካልኦት ከኣ በቃ ብዙሓት ሰባት ክጾሙ ሪኦም ይጾሙ። ግናኸ ሓቀኛ ጾምን ጸሎትን እንታይ ከም ዝኾነን ሓቀኛ ጾምን ጸሎትን ክንወስድ ከለና እንታይ ከም ዝኸውንን እንረኽቦም ነገራትን ኣብዚ ቪድዮ ክንሪኦ ኢና። እዚ ከም ዝበለ ዓሌት ግና ብዘይ ብጾምን ብጸሎትን ኣይወፅእን እዩ በሎም ማቴዎስ 17:21 እዛ እትምስክረልና ዘላ ሓፍቲ ዓብዪ መልእኽቲ ኣለዋ። ኣብ ፍጻሜ እዚ ቪድዮ ሓንቲ ሕቶ ኣዳልየልኩም ኣለኹ። ክሳብ ፍጻሜ ግዳ ብጽሞና ስምዑ። ኣምላኽ ይባርኽኩም። ኬቲ ማርቲኒ ዝበሃል ኣብ ኣሜሪካ ኣሪዞና ኣብ እትበሃል ከባቢ ይነብር። ኣብቲ ቦታ ነርስ ኮይነ ዘገልግል። ብርግጽ እዚ ሕጂ ዘካፍለኩም ምስክርነተይ ቁርብ ትርር ይብል እዩ። ግና ከካፍለኩም ኣለኒ። እዚ ምስክርነት ምስ ሰማዕኩም ብርግጽ ሓሳብኩም ክቕየር እዩ። ብፍቓደይ እንተዝኸውን ምናልባት እዚ ምስክርነት ንርእሰይ ጥራይ መሓስክዎ ነይረ ይኸውን። ሕጂ ናባኻትኩም መጽአ እዚ ምስክርነተይ ዘካፍለኩም ዘለኹ ምኽንያት በቃ ኣምላኽ ስለ ዝኣዘዘኒ እዩ። ክገርመኩም ኣብዚ ሰሙን ጥራይ 3 ሰባት ኬቲ እንታይ ኮንክል ኣለኺ ኢሎም ሓቲቶምኒ። ምኽንያቱ እቲ ሓቂ ሕጂ ተቐይረ እየ ዘለኹ። ቤተሰበይ፣ ጎረቤተይ፣ መሓዙተይ ለውጠይ ሪኦም ኣለዉ። እንታይ ዓይነት ለውጢ ምዃኑ ከመይ ተለዊጠ ከም ዘለኹ ብኸመይ ከም ዝነግረኩም ኣይፈልጥን። ግናኸ ኣዝየ ህያው ኮይነ ኣለኹ። እቲ ጉዳይ ከም ዝስዕብ እዩ ኮይኑ ኣብ ጥቅምቲ 22/2017 ዓመተ ምህረት እዩ። ቅድሚ ሕጂ ገይረዮ ዘይፈልጥ ንምግባር ተዳልየ ኣለኹ። እንታይ እዩ እቲ ነገር ኢልኩም እንተሓተትኩምኒ ሓቀኛን ቁኑዕን ዝኾነ ጾም። ጾም ማለት ከም ተለምዶ ምናልባት ምሳሕ ዘይምብላዕ ወይ እውን ምስ ማሕበረሰብ ሓደ ንምዃን ክሳብ ዝተወሰነ ሰዓት ከም እንጾሞ ኣይነበረን። ግናኸ ን6 ሙሉእ መዓልቲ ከይበልዓኩ ክጸንሕ ወሰንኩ። ማይ ጥረየ ዝሰቲ ነይረ። እንታይ ተሓስቡ ከም ዘለኹም ይግምት እየ። እዚ እኳ ኣዝዩ ከቢድ እዩ ክትብሉ ትኽእሉ ኢኹም። እወ ቁኑዓት ኣለኹም። እቲ ጉዳይ ኣዝዩ የኸብድ እዩ። ብፍላይ ድማ ክትግብርዎ ከለኹም ክነግረኩም ኣይክእልን። ግናኸ እዚ ክገብር ከም ዘለኒ ውሽጠይ ይድርኸኒ ነበረ። ልክዕ ኣምላኽ ነዚ ክገብር ፍቓድ ከም ዝሃበኒ ይርድኣኒ ነበረ። ነዚየ ጾምን ጸሎትን ክገብር ዝወሰንኩ። መበል 6 መዓልቲ ከመይ ከም ዝሓለፍክዎ ክነግረኩም ኣይክእልን። ኣይሕስወኩም ነ ኣዝየ ደኺመ ነበርኩ። ሰብነተይ እኳ ክቆጻጸር ኣይከኣልኩን። ግናኸ ቅድሚ ሕጂ ተላማሚድዮ ዘይፈልጥ ኣብ ውሽጠይ ይፍለጠኒ ነበረ። ጸሎተይ ካብ ቅድሚ ሕጂ ንላዕሊ ኣዝዮም ዝስምዑን ኣዝዮም ዝሓየሉን ኮይኑ ይርዳእኒ ነበረ። ኣብ 6ይቲ መዓልቲ መኪና ያልዒለ ናብ ቤት ኣደይ ከድኩ። ወጋሕታ ስለ ዝነበረ እቲ ጽርግያ ክፉት ነበረ፣ ባዶ ነበረ። ከምኡ እየ ዝፈቱ። ህድእ ዝበለ መዝሙር ኣብ መኪናይ ከፊተ ይሰምዕ ነበርኩ። እናዘወርኩ ከለኹ ንሓወይ ይጽልየሉ ነበርኩ። ንሱ ንዓመታት ብወልፊ ይሳቐ ነበረ። ኩሉ ዝገብርናዮ ፈተነታት ኣይሰለጡናን። እዚ ክኸውን ከሎ ኩሉ ነገር ጸጥ በለ። ሃንደበት ሓደ ኣዝዩ ፍጥነት ዘለዎ ብንግህኡ ዝሰተየ መራሕ መኪና ኣስታት 70 ኪሎ ሜትር ኣብ ሰዓት ዝውንጨፍ ዝነበረ በዓል መኪና ቀይሕ መብራህቲ ትራፊክ ጥሒሱ ብሸነኸይ መጺኡ ገጪዩ ገልበጠኒ። ድሒሮም ከም ዝነገሩኒ ልበይ ን17 ደቓይቕን 25 ካልኢታትን ሙሉእ ጸጥ ኢላ ነበረት። ዝርግታ ልቢ ኣይነበረንን። ናይ ግን እተን 17 ደቓይቕ ከም ነዊሕ ሰዓታት ነዊሕኒ ነበረ። ይገርመኩም እዩ
ኣብቲ ግዜ ዝረኣኽዎ ክሳብ ሕጂ ኣይተለወጡንን ዘለዉ እቲ ዝሰተየ ሰብኣይ ሃንደበት ምስ ሃረመኒ ኩሉ ነገር ጸልመተኒ ብድሕሪኡ ነፍሰይ ንላዕሊ ክትንሳፈፍ ከላ ተመልከትኩ ትሕት ኢለ ክምልከት ከለኹ ነታ እተጨፍለቐት ሆንዳይ ረኣኽዋ ቀጺሉ ናብ ከተማ ቀረባ ብምንባረይ ኣምቡላንስ ብኡብኡ መጸት እቶም ኣብ ውሽጢ ዝነበሩ ሓካይም ንኣካላተይ ሃፍ ኣቢሎም ኣብ ቃሬዛ ኣጋደምዎ ትንፋሰይ ንምምላስ ይቃለሱ ነበሩ እቲ ዘጋጨወኒ ሰብኣይ ይበኪ ነበረ ኣብቲ ከባቢ ዝነበሩ ነበርቲ እንታይ ከም ዝኾነን ክንድዚ ዝኣክል ድምፂ ካበይ ከም ዝመፀን ንምርኣይ ናብኡ መፁ እቲ ዝገርም ነገር እዚ ኩሉ ክኸውን ከሎ ምንም ኣይፈራህኩን ንኣይ ኣዝዩ ዝገርመኒ ካብኡ ዝሓለፈ ከዓ ኣብ ውሽጠይ ቅድሚ ሕጂ ተፈሊጡ ንዘይፈልጥ ሰላም ክፈስስ ከሎ ተፈለጠኒ ብድሕሪኡ ነፍሰይ ብላዕሊ ከም እተጎተተት ዓይነት ኮይኑ ክወፅእ ከለኹ ኣስተውዓልኩ ናብ ሓደ ዓብዪ ትቦ ዝኣተኹ ኮይኑ ይስማዓኒ ግና ኸ ጸልማት ኣይነበረን ብብርሃን ዝመልአ እዩ ልክዕ ከም መተሓላለፊ እዩ እቲ ብርሃን ህያው ብርሃን ነበረ ከመይ ከም ዘረዳእኩም ኣይፈልጥን እቲ ዝነበረ ብርሃን ናይ ገዛእ ርእሱ መንነት ከም ዝነበሮ የፍልጥ ነበረ ዝኾነ ነገር ዝስሕብን ናይ ባዕሉ ስብዕና ዘለዎን ብርሃን ነበረ ብድሕሪኡ ካብቲ መተሓላለፊ ወጻእኩ እሞ ናብ ካልእ ስፍራ ኣተኹ ብርግጽ ክትርድኡኒ ይግባእ ምኽንያቱ ዝረኣኽዎ ዘበለ ብኸመይ ቃላት ከረዳእኩም ከም ዘለኒ ኣይፈልጥን ግናኸ ብዝተኻእለኒ ከረዳእኩም ክፍትን እየ ኣብቲ ስፍራ ኣብ ምድሪ ተራእዮም ዘይፈልጡ ሕብርታት ኣለዉ ብሕብሪ ቀለማት ዘንጸባረቐ እዩ ካልእ ድማ ንኣእዛን ኣዝዩ ዝጥዕም ህዱእ ናይ መዝሙር ቅላሴ ካበየ ስፍራኡ ይመጽእ ነበረ ካበየ ኣንፈት ይስማዕ ነበረ ካብ ሓደ ስፍራ ጥራይ ኣይኮነን ዝነበረ ካልእ ድማ እቲ ስፍራ ብብርሃን ዝመልአ እዩ ካብ ፀሓይ ንላዕሊ ዝጐልሐ ነበረ ግናኸ እቲ ብርሃን ዘይከም ብርሃን ፀሓይ ክትርእይዎ ከለኹም ኣየሕምምን ነበረ እሺ ኣዒንትኻ ካብቲ ብርሃን ክትኣልየን ኣዝዩ እዩ ዝኸብድ ናብቲ ዝነበርክዎ መተሓላለፊ እቲ ብርሃን ሰንጢቑ ይመጽእ ነበረ እተፈላለየ ሕብርታት ዘለዎ ብርሃን ነበረ ኣዝዮም ብዙሓትን ዝወቀውን ነበሩ ነዚ ኣደኒቐ ከይወዳእኩ ሓደ ድምፂ ሰማዕኩ ኬቲ ኢሉ ፀዋዕኒ ብእቡእ እቲ ድምፂ ኢየሱስ ክርስቶስ ምዃኑ ፈለጥኩ እቲ ድምፂ ማንም ክነግረኒ ኣየድልን ነበረ ግናኸ እቲ ድምፂ ብእቡእ ምፍላጥ ከኣልኩ እቲ ድምፂ ናብ ነፍሰይ ስውሕ ኢሉ ሰንጢቑ ከኣቱ ኸሎ ተፈለጠኒ ልክዕ ሙሉእ ብምሉእ ከም እተፈለጥኩን ሙሉእ ብምሉእ ከም እተፈቐርኩን ተፈለጠኒ ድሕሪዚ በቲ ጥዑም ድምፁ ከምዚ ክብል ነገረኒ ናብዚ ስፍራ ዘምጻእኩኺ ንዓይንትኺ ርእዮሞ ዘይፈልጡ ክርእዩ እዩ ፊት ንፊተይ ደው ኢሉ ረኣኽዎ ካብ ንእስነተይ ኢየሱስ ክርስቶስ ነዚ እዩ ዝመስል ተብሂለ ብዙሕ ስእልታት ርኤ እየ ምናልባት እውን ብፊልም ክኸውን ይኽእል ወይ ብመዝሙር ክኸውን ይኽእል ወይ እውን ኣብ ቤተ ክርስቲያን እተሳእሉ ስእልታት ክኾኑ ይኽእሉ ምስልታት ኢየሱስ ኣይገርመኩምን ምስቲ ኢየሱስ ዝመስሎ ምንም ምስስል ፈጺሞም ኣይመሳሰሉን ነበሩ ህልውናኡ ጥራይ ኣዝዩ ግዙፍን መለኮታውን እዩ ፍጹም ዝኾነ ፍቕርን ፍጹም ዝኾነ ሓይልን ካብኡ ይወፅእ ነበረ ዓይንቱ ዝኾነ ጥልቀት ዘለወን እየን ንኹሉ ምንቅስቓሳተይ ዝርያ እየን ዝመስላ ምንቅስቓሰይ ጥራይ ዘይኮነ ሓሳባተይ እውን ከም ዝፈልጣ ይፍለጥ ነበረ እቲ ዝገርም ነገር ንሱ ኣዝዩ እዩ ዘፍቅረኒ ረኣይ በለኒ ብድሕሪ እዚ ወርቃውያን ዝኾኑ ፈትልታት ኣርኣየኒ ርኢኽዮም ዶ በለኒ እወ በልክዎ ዓይንተይ ካብተን ወርቃውያን ፈትልታት ከኣልየን ኣይከኣልኩን ነበርኩ ከምዚ በለኒ እዘን እትርእየን ዘለኹ ወርቃውያን ፈትልታት ኣብዚ ሰዓት ኣብ ምድሪ ጾምን ጸሎትን ዝሓዙ ሰባት እዮም በለኒ በቲ ነገር ኣዝየ ተገረምኩ ነፍሲ ወከፍ እቲ ወርቃዊ ፈትልታት ናይቶም ንገጽ እግዚኣብሔር ዝጸምኡ ሰባት እዩ ዘመልክት ሓደ ፈትልታት ካብ ካልኦት ፈትልታት ይፍለይ ነበረ ሓደ ባዕ ኢሎም እዮም ዝበርሁ ናይዞም ሰባት ጾምን ጸሎትን ኣዝዩ ካብ ንጹህ ልቢ ዝመንጨወን ምግቢ ጥራይ ደው ንምባል ኢሎም ዝጾሙ ከም ዘይኮኑን ተገንዘብኩ ብድሕሪ እዚ ሓንቲ ፈትሊ ባዕ ኢላ እትበርህ
ብርሃና እናወሰኸት እትኸይድ ናባይ ክትመጽእ ረኣኹ። ኢየሱስ ፍሽኽ እናበለ ይርኤኒ ነበረ። ከምዚ በለኒ ማርጋሬት እያ እትበሃል ኣብ ኦሃዮ እያ እትነብር። ሎሚ ሳልሳይ መዓልቲ ጾምን ጸሎታን እዩ። ስለ ወዲ ወዳ እናጸለየት እያ። ሬኺ ብዙሓት ደቀይ ኣብ ውሽጦም ዘሎ ሓይሊ ኣይፈልጡን እዮም። ብሓቀኛ ልቢ ንዓይን ንመንግስተይን እናደለኺ ትጽሊ እንተኾንኪ ኣዚኺ ብዝሓየለ መልክዑ ምስ ሰማያት ክትጣመሪ ኢኺ በለኒ። ብድሕሪ ንጾምን ጸሎተይን ረኣኹ 6 መዓልታት ብዘይ መግቢ ዝጸንሕ ኩሉ ክሪኦ ከለኹ ነፍሲ ወከፍ መዓልታት እናበለጸን እናሓየለን ክመጽእ ረኣኹ። ልክዕ ከምቲ ጭዋዳታት ምምንቅስቓስ እናወሰኸን እናሓየለን ዝመጽእ ማለት እዩ። ካብ ኩሉ ንላዕሊ ግና ዝገረመኒ ናብ ኣዳራሽ ጊዜ ተባሂሉ ዝጽዋዕ ቦታ ወሰደኒ። ኣብቲ ቦታ ሙሴ 10 ትእዛዛት ንኽቕበል 40 መዓልታት ጾምን ጸሎትን ዝገበሮ ረኣኹ። ካብ ዘይምብላዕን ምስታይን ንላዕሊ ኣብቲ መንፈሳዊ ዓለም እንታይ ከም ዝካየድ ክርኢ ከኣልኩ። ናቱ ጾምን ጸሎትን ክብሪ ኣምላኽ መጺኡ ክርአ ስፍራ ዝኸፍት ነበረ። በቲ ምኽንያት እዩ 10 ትእዛዛት ተቐበሎ። ምኽንያቱ ክብሪ ኣምላኽ ቀረቦ። ከምኡ እውን ዳንኤል ረኣኽዎ። ዳንኤል ጾምን ጸሎትን ኣብ ዝወሰደሉ ከዓ ኣብቲ ጸልማት ዓለምን ዕዮ ጸልማትን ከመይ ከም ዝደፍኡን ከም ዝኾኑ ረኣኽዎ። ብዙሓት ሰባት ረኣኽዎም። ጾምን ጸሎትን ኣብ መንፈሳዊ ዓለም ዓብዪ ተጽዕኖ ይፈጥር ነበረ። ብብዙሕ ንሳቶም ዘይፈልጥዎ ኣንፈት ህይወቶም ቀይርሎም እዩ። ኬቲ ዝብል ድምፂ እንደገና ሰማዕኩ። እዚ ዘርእየክ ዘለኹ ቤተ ክርስቲያነይን ህዝበይን ጾምን ጸሎትን ዝወስድሉ ጊዜ ስለ ዝቐረበ እዩ። ሬኺ ነቲ ዝመጽእ ውግእ ክስዕሩ ዝከኣሎም ብጾምን ጸሎትን ጥራይ እዩ በለኒ። ጸጥ በልኩ። እንታይ ክምልስ ከም ዘሎኒ ኣይፈለጥኩን። ብድሕሪዚ ዘብክየንን ንብዓተይ ዝውሕዘሉን ነገር ኣርኣየኒ። እቶም ናይ ኣምላኽ ሰባት ብሕብረት ጾምን ጸሎትን ክወስዱ ከለዉ ዝፍጠር ነገር ረኣኹ። ልክዕ ከም ብርቱዕ ህወብላ ንፋስ ክፈጠር ከም ዝኽእል ሓይሊ ነበረ። እቲ ብሕብረት ዝካየድ ጾምን ጸሎትን ኣዝዩ ብርቱዕ ሓይሊ ዝሓዘ እዩ። ኣብ ሃገርን ከተማታትን ዓብዪ ለውጢ ከምጽኡ ዝኽእሉ እዮም። ጓለየ ኢሉ ጸውዐኒ። ኣይትታለሊ። ኩሎም ጾምን ጸሎትን ከም ዝበለ ከቢድ ሚዛናት ዝሕዙ ኣይኮኑን በለኒ። ብድሕሪዚ እተፈላለዩ ዓይነታት ጾምን ጸሎትን ረኣኹ። ገሊኣቶም ንኽረኣዩ እዮም ዝጾሙ፣ ካልኦት ከዓ ሃይማኖቶም ስለ ዝግድዶምን እተወሰኑ ሰባት ንኽጾሙ ስለ እተሰማምዑ እዮም ዝጾሙ። እዚ ድማ ኣብቲ መንፈሳዊ ተጽዕኖ ዘምጽኦ ኣዝዩ ንኡስ እዩ። ግናኸ ንስሓ ብምእታውን ካብ ልቢ ዝመንጨውን ጾምን ጸሎትን ናብ ኣምላኽ ዘቕርቡን ኣዝዮም ሓይሊ ዘለዎምን እዮም። ኣብ መንፈሳዊ ዓለም ከቢድ ዝኾነ ምንቕናቕ እዮም ዝገብሩ። ድሕሪዚ ዝገደደ ዝገረመኒ ነገር ኣርኣየኒ። ጾምን ጸሎትን ንመንፈሳዊ ህይወትና ካብ ላዕሊ ክሳብ ታሕቲ ሓይሊ ምቕያር ኣለዎ። ጾምን ጸሎትን ምስ እንጅምር መንፈሳዊ ኣረኣያና ሙሉእ ብምሉእ ክቕየር ይጅምር። ክንጸውምን ክንጽልን ከለና ኣብ መንፈሳዊ ዓለም ሓድሽ መገድታት ናይ ምኽፋት ዓቕምን ሓይልን ኣለዎ። እቲ ዝገርም ዋላ እቲ ጾምን ጸሎትን ምስ ተወድአ እቲ ሓይሊ ከም ዘለዎ እዩ ዝጸንሕ። ብድሕሪዚ ኢየሱስ በለ ብዙሓት ሰባት ክጾሙ ከለዉ ኣነ ሓደ ነገር ክገብረሎም ይጽበዩ። ግናኸ ጾምን ጸሎትን ንዓይኒ ምእማን ዝግበር ኣይኮነን። ከምኡ ዘይኮነ ግናኸ ኣነ ኣባኻትኩም ክገብሮ ዝሓስብ ንርእስኹም ምቹኣት ምግባር እዩ። ልክዕ ክትጾሙን ክትጽልዩን ከለኹም ኣረኣያኹምን ዘረባኹምን ሰማያዊ ይኸውን በለኒ። ብድሕሪዚ ሓደ ዘገርም ነገር ኣርኣየኒ። እቶም ዝጾሙን ዝጽልዩን ዓብዪ ዝኾነ ዋልታ ይሕዙ። ጸሎቶም ልክዕ ከም መንፈሳዊ ኣጽዋር ነበረ። ብመጠን ዝጽልዩን ዝጾሙን ንጸላእቶም ይረኽቡ። ዝሓሸ ክዕልሙ ይኽእሉ። ኣብኡ ድማ መጠንቀቕታ ነበረ። ጸላኢ ንጾምን ጸሎትን ኣዝዩ ዝጻረሮ፣ ምኽንያቱ ሓይሊ ጾምን ጸሎትን ይፈልጦ እዩ። ስለዚ ከለላን ሓለዋን ኣብ ግዜ ጾምን ጸሎትን ግዲ ዘድሊ እዩ። ብደምን ብቓልን ምሽፋን ግዲ የድሊ። ብገዛእ ሓይልናን ብርትዓናን እናመሰለና ክንጽልን ክንጸውምን የብልናን። ብድሕሪዚ ኢየሱስ ሓደ ነገር ኣርኣየኒ። ጾምን ጸሎትን ከመይ ምስ ስልጣን ሕብረት ከም ዘለዎ ረኣኹ። ነፍሲ ወከፍ ኣማኒ ብመጠን ዝጾሞን ዝጸለዮን
ክንዱ ስልጣንን ሓይልን ይውስኾ ልክዕ ሰብ ሹመት ከም ዝረክብ እዩ ኣስተውዕሊ እዚ ስልጣን ዝወሃብ እምበር ዝውሰድ ኣይኮነን በለኒ ጾምን ጸሎትን ኣብ መንፈሳዊ ዓለም ስልጣንን ሓይልን ዘውህበና ሓደ ቀንዲ እዩ ድሕሪዚ ኣብ ጾም ኣምልኾ ከመይ ተጽዕኖ ከም ዝገብር ረኣኹ ርኢኹም ጾምን ጸሎትን ወሲድኩም ኣምልኾ ኣብ እተቕርብሉ ግዜ እተፈለየ መዓዛ ኣምልኾ ይኸውን ጾም ምስጋናና ተጽዕኖ ክህልዎ ይገብር ብድሕሪዚ ኢየሱስ ንሓወይ ጾምን ጸሎትን ክገብረሉ ኣርኣየኒ ጾምን ጸሎትን ነቲ ካብ ጸልማት ዝለኣኽ ሰንሰለት ጸልማት ክበጣጥስ ዝኽእል ሓይሊ ኣለዎ እዞም ዝለኣኹ ዝነበሩ ሰንሰለታት ወልፊ ወይ ልምምድ እዮም ብኻልእ ኣዘራርባ ድማ መንፈሳዊ ህይወት ምውቃዕን ካብ ወለዶ ዝመጽእ መርገም የመልክት ሓደ ሰብ ብንጹህ ልብን ብእምነትን ዝጸልይ እንተኾይኑ ነዚ ማእሰሪታት በቐሊሉ የዳኽሞ እንተደኺሙ ድማ ክበጣጠሱ ምኽንያት እዩ ዝኸውን ሓደ ነገር ከኣትወኒ ከሎ ኣዝዩ ተፈለጠኒ ንሓወይ ከማልደሉ ንሓወይ ክጋደለሉ ኣስተውዓልኩ እቲ ጉዳይ ይከኣል እዩ ኢለ እኳ ኣይሓሰብኩን ነይረ ለካስ ኣብ ጾምን ጸሎትን ዘሎ ምምላድ ኣዝዩ ሓይሊ ዘለዎ እዩ ብድሕሪዚ ኢየሱስ ኬቲ ኢሉ ጸውዓኒ ውሉዳተይ ብንጹህ ልቢ ክጾሙ ከለዉ ኣዝዩ የሐጉሰኒ ኣነ ማንም ስለ ዝጾመ ኣይኮንኩን ዘፍክሮ ንኹሉ ብማዕርኤ ዘፍክሮ ዝኾነ ሰብ ይጹም ኣይጹም ምሳይ ፍሉይ ዝኾነ ፍቕሪ ኣለዎ ግናኸ ክትጾሙ ከለኹም ናተይ ኣጀንዳን ናተይ ሓሳብ ልበይን ምርካብ ትኽእሉ ኢኹም ጾም ኣብ መንፈሳዊ ዓለም ዓብዪ ዝኾነ መሳገሪ ዓወት ክሰርሕ ዝኽእል እዩ እዚ መሳገሪ ናብቲ ኣምላኽ ዝሓስበልና ንኽንከይድ መስመር ይኾነና ሓደ ግዜ እቲ ጾምን ጸሎትን ምስ ተወድአ ድሕሪ ነዊሕ ግዜ ኣምላኽ ነቲ ጾም ይምልከቶ ካብ ማንም ግዜ ንላዕሊ እቲ ጾምን ጸሎትን ካብ ቤተሰብ ካብ ኣቦ ካብ ኣባሓጎ ዝወረስናዮም መርገም ጸልማት ከነወግድ ይጠቕመና ብንጹህ ልቢ ክንጸውም ከሎና ኣምላኽ ዝሓተትናዮ ነገር ብብዙሕ ይህበና ሓደ ሰብ ብእምንነት ብጾምን ብጸሎትን ኣብ ቅድሚ ኣምላኽ ምዃን ንወለድኡ ዝጠቅም ተጽዕኖን ዓሸራን ክገብር ይኽእል ጥቕሚ ጾምን ጸሎትን ካብቲ ክንሪኦ እንኽእል ንላዕሊ ጥቕሚ ኣለዎ ሓደ ግዜ ፍረ ጾምን ጸሎትናን እንሪኦ ንዘለዓለም እዩ ሓደ ግዜ ጾምን ጸሎትን እንወስድ ኣምላኽ ሓደ ወሳኒ ነገር ዝገብሮ ነገር ስለ ዘሎ ኣይኮነን ግናኸ ኣምላኽ ኣብ ቅድሜና ንዘሎ ኣቐዲሙ ስለ ዝረኣዮ ክንጥንቀቕ ክንክእል ስለቲ ኣብ ቅድሜና ዘሎ ንኽንዳሎ ኢሉ እዩ ሓደ ሰባት ክጾሙ ከለዉ ዘድልዮም ሓይሊ ይዕጠቑ ግናኸ ኣብቲ ዝጾሙሉ ግዜ እቲ ሓይሊ ከም ዘድልዮም ከይፈልጡ ይኽእሉ ግናኸ ኣምላኽ ኣቐዲሙ ፈሊጡ ተጠንቂቑሎም እዩ ኢየሱስ ክርስቶስ ነቶም ናቱ ክጾሙ ይደሊ ግናኸ ሎሚ ሰባት ጾምን ጸሎትን ዝሓስቡ ዝኾነ ሓደ ሓደገኛ ነገር ኣብ ቅድሚኦም ክመጽእ ከሎ ጥራይ እዩ ድሕሪዚ ኢየሱስ ክርስቶስ ሓደ ናይ መወዳእታ መረዳእታ ሃበኒ ኣምላኽ ንሰባት ናብ መጽሓፍ ቅዱሳዊ ጾምን ጸሎትን ክምለሱ ይደሊ ምኽንያቱ ነቲ ኣብ ቅድሚኦም ዘሎ ክስዕሩ ክኽእሉ ዝረኣኽዮ ንገሪ ኢሉ ኢየሱስ ኣዘዘኒ እቲ ግዜ ሓጺር ምዃኑን ሰባት ናብ መጽሓፍ ቅዱሳዊ ጾምን ጸሎትን ምምላስ ከም ዘለዎም እምነቶም ምሕያል ከም ዘለዎም ከጠንቅቖም ነገረኒ ሓይሊ ጾምን ጸሎትን ኣብ ጾምን ጸሎትን ተዓጽዩ ኣይኮነን ዘሎ ግናኸ እቲ ሓይሊ ኢየሱስ ክርስቶስ እዩ ክትጾሙን ክትጽልዩን ከለኹም ግን እቲ ኣምላኽ ዝሓስበልኩም ነገር ምግጣም ክኾነልኩም እዩ ብድሕሪዚ ንርእሰይ ኣብ መደቀሲ ሕክምና ረኸብክዋ ብርግጽ እቶም ዝርእዩኒ ዝነበሩ ሓካይም ምእማን ተሳእኖም ሕሰብ ወስኪ ልዕሊ 17 ደቓይቕ ሞይተ ነበርኩ ህርመት ልበይ ጸጥ ኢላ ነበረት እቲ ዝገርም ግን እዚ ኣይኮነን ዝነበረ ምስቲ ሓደጋ ብዝተሓሓዘ ዝኾነ መንቃዕቲ ኣብ ርእሰይ ኣይነበረን ሓካይም ነዚ ሪኦም ተኣምራት እዩ በሉ እወ ኣይተጋገዩን ልክዕ ኣለዉ ብርግጽ ተኣምራት ምዃኑ ፈሊጦም እዮም ግናኸ ክሳብ እቲ ግዜ ኣበይ ከም ዝነበርኩ ኣይፈለጡን ሓደ ነገር ክትፈልጡ ይደሊ ክትጾሙን ክትጽልዩን ከለኹም ኣብ ቅድሚ ኢየሱስ ክርስቶስ ፍቕሪ ንምርካብ ከም ዘይኮነ ምፍላጥ የድልየኩም ምኽንያቱ ሓደ ሰብ ይጹም ኣይጹም ኢየሱስ ክርስቶስ የፍቅሮ እዩ ግናኸ ብመጠን ዝጾምኩምን ዝጸለኹምን ኢየሱስ ሓይሊ ይውስኸኩም ሓደ ኢየሱስ ክርስቶስ ናብ ዝረኣየልኩም ምርካብ ይኾነልኩም
ነቲ ኣብ ሂወትኩም ዘሎ ዝኾነ ማእሰር ጸልማት ምብጥጣስ ይከኣለኩም ሓደ ካብ ሂወትኩም ኣይወፅእን ዝበለ እንተሎ ጾምን ጸሎትን ውሰዱ ነዚ መደብ ክሳብ ሕጂ እናተኸታተልኩም እንተኾንኩም ጌጋ ከም ዘይኮነ ክትፈልጡ ንደሊ ኢየሱስ ክርስቶስ ብዛዕባ ጾምን ጸሎትን ዓሚቕ ፍልጠት ክህልወኩም ይደሊ ጾምን ጸሎትን ሓደ መንፈሳዊ ልማድ ኣይኮነን ግና ከምስ ኢየሱስ ክርስቶስ ሕብረት ክትገብሩ ጻውዒት እዩ ካብቲ ብስጋዊ ኣዒንትና እንርእዮ ንላዕሊ መንፈሳዊ ዓለም ህያው እዩ እዚ ምስክርነት ብዛዕባ ጾምን ጸሎትን ዘለኩም ኣረኣእያ ከም ዝቐየሮ ተስፋ እገብር ኣብ ጾምን ጸሎትን ሓይሊ ኢና እንዕጣቕ ኣብ ጾምን ጸሎትን እቲ ኣይቅየርን ዝበለ ንምቕያርን ንምውፃእን ንኽእል ስልጣን እውን ንውስኽ ሓደ ሕቶ ክሓተኩም ቅድሚ ሕጂ ብጾምን ጸሎትን ዝወሰድኩሞ ኣብ ህይወትኩም እንታይ ዓይነት ተኣምራት ዝመፀ ኣሎ መልሱ ኣብ ኮመንት ሴክሽን መስክሩ ሓይሊ ጾምን ጸሎትን እንታይ ምዃኑ ኣብዚ ቪድዮ ምስ ረኣኹም ጾምን ጸሎትን ወሰዱ ከም ዓቕምኹም ጾሙ ብንጹህን ንቑስን ስጉርን ልቢ ጥራይ ኣብ ቅድሚ ኣምላኽ ንኹን ብርግጽ ኣብ ህይወትኩም ዓብዪ ዝኾነ ለውጢ ክትርእዩ ኢኹም እዚ ከም ዝበለ ዓሌት ግና ብዘይ ብጾምን ብጸሎትን ኣይወፅእን እዩ በሎም ማቴዎስ 17:21 ስለምክትታልኩም ኣምላኽ ይባርኽኩም ሻሎም